ዓለም ቤት ትምህርቲ እያ። ናይ ዓለም መምህር ግዜን ኩነታትን፣ ናይ ወዲ ሰብ ደረጃ ናብርኡ፣ ናይ ዓለም ተስፋ ጽሑፍ፣ ናይ ዓለም ሕብሪ ከኣ ንብዓት እዩ። ዓለም ኣብ ዓለምሲ፣ ዓለም ማለት ንሕናሲ ኣብ ድሩት ዓለም ኢና ንሕና። ዝተሰቐልናዮ ኣየር ወይ ድማ ዝኸድናዮ ክፍለ ዓለማት የለን። ግንሲ ጸሓይ ትበርቕ፣ ጸሓይ ትኣቱ፣ ሰብ ይውለድ፣ ይጉብዝ። እታ ዓለም ላሲ እቲ ናታ መስርሕ ማለት እየ፣ ረቋሒታት ናይ ዓለም ማለት እየ። ሰብ ይውለድ፣ ቅድም ድቂ ኸውን፣ ዳሕራይ ስጋ ኸውን፣ ዳሕራይ ብሓይሊ ረቢ ሰብ ኮይኑ ካብ ርሕሚ ኣዲኡ ይወጽእ፣ ቆልዓ ኮይኑ ይሕንቀቕ፣ ዳሕራይ ጸያፍ ኮይኑ መሊሱ ነቶም ገዝኣ የስሕቖም። ካብኡ ካብ 10 ዓመት ንኔው ድማ ሓላፍነት ይሽከም። ሓላፍነት ናይ ምህራም፣ ናይ ገዛ ሓላፍነት፣ እንታይ ኣምሲኻ፣ ኣበይ ከይድካ፣ መን ኢሉካ፣ ሽዑ መጸካ ሕቶታት ማለት እዩ። ድሕሪኡ ድሕሪ 14 ዓመት፣ 15 ዓመት፣ ምኽንያቱ ጎቢዝካ ናብ ጉብዝና ትኣቱ ኣለኻ ማለት እዩ። ንምሳሌ ያንግ ቻይልድ ዝበሃል፣ ንምሳሌ ብእንግሊዝኛ፣ ብኣና ኸኣ ዋእ ናብ ጉብዝና የምርሕ ኣሎ ወይ ድማ ወዲ ኮይኑ፣ ምሉእ ወዲ ኮይንካ ማለት እዩ። ሽዑ ምምሳይ፣ ዘይምምሳይ፣ ልክዕ፣ ዘይልክዕ፣ ጽድቂ፣ ሓጥያት ክትመሃር ትጅምር፣ ንህብረተሰብ ትፈልጥ፣ ነውሪ። ድሕሪኡ ድማ 20 ዓመት ምስ ገበርካ ድማ እንድሕር ስድራ ቤትካ ምሂሮምኻ ሓላፍነት ናይ ቤት ትምህርቲ ትሽከም፣ ደረጃ ናይ ናብራኻ ክተመሓይሽ ትፍትን በብዓቕምኻ። ምሳሌ ትምህርቲ ዝኾነሉ ኣሎ፣ ናይ ኣተዓባብያ ክእለት ናይ ስድራ ቤታት እውን ኣሎ። እዚኣ እታ ዓለም ምስኡ ይኣቱ እዩ። ምሳሌ ዝርድኡ ስድራ ቤት ከዕብዩኻ ይኽእሉ። ንምሳሌ ልክዕ ዝኾነ ዘራርባ፣ ኣብ ኣተዓባብያ ድማ ኣሎ ዕድላት፣ ኣቦኻ ሞተካ፣ ኣቦኻን ኣዴኻን ይፋትሑ። እዚ ኸኣ ደረጃታት ይፈላለ። ምሳሌ ኣቦኡን ኣዲኡን ዝሰኣነ፣ ኣደ ሕቑፊ እያ፣ ኣቦ ኸኣ ዓንዲ እዩ። ኣቦኻን ኣዴኻን ሓቒፎምኻ እንተዘይዓብዮም ከኣ ሓደ ምስማር ተወጊእኻ ማለት እዩ። ካልኣይ ምስማር ከ ኣቦኻ ናይ ኣተዓባብያ ጸገም እንድሕር ኣለዎ፣ ምስ ሰብ ኣንጸርጺሩ ስቕ ኢሉ ዝድህለካ እንድሕር ኮይኑ፣ ዘይትኽእሎ ነገራት ዝሓተካ እንድሕር ኮይኑ፣ ኣብ ዘይግባእ ግዜ ዘይግባእ ነገር ዝዛረበካ እንድሕር ኮይኑ፣ መበቆለ ስርዓተ ኣካልካ ሓያል እንተዘይኮይንካ፣ ማእኸላይ ሰብ ከምዚ ኖርማል ዝብልዎ ሰብ ተኾይንካ፣ ምናልባት ክትበላሾ ትኽእል፣ ተስፋ ትቖርጽ። ኣቦኻን ኣዴኻን ከኣ እንድሕር ተፋቲሖም ከኣ ዳርጋ ጎቦ ዝፈረሰ እዩ። ምኽንያቱ ሕቑፊ ኣቦኻ ዓንዲ ስለ ዝኾነ፣ ወላ ቤት ትምህርቲ ክትከይድ ከለኻ፣ ቆልዑ ኣቦኻ ኣምጽእ ክበሃል ከሎ ኣኮኻ ተምጽእ፣ ቀጨውጨው ይብለካ ሽዑ። ኣቦኹም ኣምጽኡ ክበሃሉ ከለዉ ሰብ ኣብ መንገዲ ትልምን። እዚ ሕጂ ንምሳሌ ምስቲ መበቆለ ስርዓት ናህካ ድኹም ምዃኑ ምስ ዝኽመት ተደማሚሩ ትምህርቲ ክርድኣካ ኣይክእልን። ኣተሓሳስባኻ እናደኸመ ይኸይድ። ኣነባ ናይ ርእሰ ምትእምማን ድኽመት ይመጸካ። ከምኡ እውን ሕሉፍ ድኽነት፣ ኣብ ሕሉፍ ድኽነት ኣብ ክስታይ ዘእትወካ፣ ንምሳሌ ክሳዕ ማንነትካ ዘረስዓካ፣ ቀጨውጨው ዝብለካ፣ ክሳዕ ስድራኻ ትጸልእ ትኸውን። ኣብ ቅድመኻ ዝመሃሩ ክትርኢ ከለኻ፣ ኣብ ቅድመኻ ዝኾነሎም ክትርኢ ከለኻ፣ ኣብ ርእሲኡ ኸኣ ብተወሳኺ ኸኣ ኣብዚ መበቆለ ስርዓተ ኣካሉ ሓያል ኮይኑ ንዝጨናዲዱ ዝሓልፍ ከኣ ኣሎ። እዚ ፍሉይ እዩ። ንምሳሌ ካብ 10,000 ሓደ ሰብ ኢኻ ትረክብ። ኣቦኡ ይረኸበ፣ ኣዲኡ ይረኸበ፣ ዘዕብዮ ይረኸበ፣ ገለ ይረኸበ፣ ምስዚ ከሎ ጨዲዱ ሓሊፉ ተማሂሩ ፈሊጡ ክኢሉ ገለመለ፣ ንዚ ክተድንቖ ትኽእል። ምኽንያቱ እዝስ እንተዝህልዎ ከምኡ እንተዝህልዎ ከ እንታይ ምገበረ ትብል። ኣለዉ ከኣ ገሊኦም ከኣ ኣተዓባብያ ግዲ ብድሎም ኮይኑ፣ ትምህርቲ ትርጉሙ ግዲ ዘይነግርዎም ኮይኑ፣ ትምሃር ኪድ እናበልካዮ ከለኻ ንእስነት ሒዝዎ ኣብ እንዳ ሻሂ ዘሕልፎ ኣሎ። ምሳሌ ኣቦኡ ኮፍ ኢሉ፣ ስማዕ እሞ ዝወደይ፣ ከምዚ ሕጂ ዝዛረበካ ዘለኹ፣ እዚ ሕጂ ጽቡቕ መዓልቲ ወዲ እከለ እኮ ከምዚ ስለ ዝኾነ ትምህርቲ ስለ ዝገደፈ እዩ ከምዚ ኮይኑ። ኖ፣ ስዲ፣ ወዲ ሰበይቲ፣ ኣነ ወዲ ተኽላይ ኣነ፣ እንተ ዘይተማሂርካ ከጭፍጭፈካ እየ፣ እንተኢልካ፣ ዋ፣ እንታይ ኣነሲ ክግዛእ ድየ ተወሊደሲ ወይስ እንታይ ደኣ ባባ ከጭፍጭፈካ ዝብለኒ? ትምህርቲ ንዓይ ደይኮነን። ወይ ንሱ ክየፈሉ ድዩ ኣነ ክመሃር ኢልካ ትሓስብ? ኣቦኻስ ከም ዓርክኻ ክኸውን ኣለዎ። ዝወደይ ኣይትዓሹ፣ ስኢነ እየ እምበር ንዓኻ ካልእ ምገበርኩልካ። ሰብ እሂን ምሂን። ዳሕራይ ቆልዓ ኣብ ኣተዓባብያ እንጀራ ጥራይ ኣይኮነን ዘድልዮ። ኣበይ ኔርካ? ኣበይ ጸኒሕካ? ምስ እከለ ኣይትኺድ ክብለካ ከሎ ጥራይ ኣይትኺድ ኣይኮነን ዝብለካ። እከለ ርኢኻ ከምዚ ከምዚ ስለ ዝገብር ዳሕራይ እዚ ወደይ ከበላሽወካ እዩ። እዚ ወደይ እናወሰኽካ። እዚ ሕጂ እንታይ ይበሃል? ንምሳሌ ሓልዮት። ብላይ ኣቦይ እባ ሓልየለይ። ንወድኻ ኸዓ ሕሶት ካብ ተምህሮ ኸዓ ዘይትገብረሉ። ለብዘበን ሓሊፍካ ቱክቱክ ገዝኣልካ እየ እንድሕር ኢልካ ባዕልኻ ክዳንካ ዘይቀየርካ ድኻ ከለኻሲ። ወይለይ ዓለም እባ ናይ ብሕሶት ኢሉ ንዓለም ብልክዕ ኣይወስዳን እዩ ማለት እዩ። ሕጂሲ ልቦና ዘለዎም ስድራ ቤት ከዕብዩኻ ዓቢ ዕድል ይብል ኣነ። ህይወትሲ ብኸምኡ ጌርካ ትወስዳ። ህይወት ከም ድላይካስ ኣይትነብረ፣ ከም ዘጋጠመካን ከም ዝጸዓርካዮን እዩ። ወዲ ክንደይ በጺሕና ኣለና ሕጂ? ንምሳሌ፣ ወዲ 20 ዓመት? ኣነ ዝብለካ ዘለኹስ ቀደም ኣስላማይ እንድሕር ኮይንካ ቁርኣን ቀሪእኻ ወዲ 12 ወዲ 13 ኢኻ ቀዳማይ ትኣቱ። ሻምናይ ታሽዓይ ገለመለ ወዲ 20 ዓመት ስለ ትኸውን ኣብዚ 20 ዓመት እዚ ኣቦኻ ከንጸርጽረልካ ገለመለ ገለመለ ከሎ ዘይግባእ እንድሕር ዘርበ ሓንጎልካ እውን ይጥወ እዩ። እዚ ወደይ ኮፈል እሞ ኣነ ወደይ ኣነ ብጀካኻ መን ደለኒ? ኣነ እኮ ንዓኻ ኢለ እየ ዝጽዕር ዘለኹ ክኣምን ምእንቲ። ወዲ ሰበይቲ ኣነ ወዲ ተኽላይ ኣነ ወዲ እብራሂም ተኾይኑ ኣነ ወዲ ዓብደላ ኣነ ስዲ ኣብቲ ቆሎ ትፍለጥ ገለመለ ድርባይ ጨናዊ ሕልካዮ ግን ባባሲ ክእርመኒ ኣይኮነን ዝዛረብ ዘሎ ወልፊ ናይ ግዝኣት ስለ ዘለዎ እዩ ትብል። እዚ ኣተዓባብያ ሕጂ ባዕሉ ግደ ኣለዎ እምበር እንጀራ ዳ እንታይ ድገብረልካ እዩ? ሕጂ ንሕና ዳ 50 ዓመት ሽሮ በሊዕና እንዲና። 50 ዓመት ሽሮ በሊዕና ዳ እንታይ እቶም ማሕስእ ዝበልዑ ኩሎም ሓሚሞም። ምኽንያቱ ስነ ፍልጠትሲ መደምደምታ የብሉን። ሕጂ እንታይ ባህላ እየ ቆልዓ ግን መጀመርያ ግዜ ምስ ኣቦኻን ምስ ኣዴኻን ምዕባይ ሙሉእ ሰብ ኢኻ። ካልኣይ ኣቦኻን ኣዴኻን ኣብ ዝግባእ እንተቐጺዖምኻ ኣብ ዝግባእ ዝግባእ ነገር እንድሕር ሂቦምኻ ስሩዕ ቆልዓ ኮይንካ ትውለድ። ተደኸኻ ጥዑም፣ ተረኸብካ ጥዑም፣ ተሰኣንካ ጥዑም። ትምህርቲ እውን ተገደፍካዮ ኣይጠዓመካን፣ ሙሉእ ሰብ ትኸውን። ግን ብዘይግባእን ብቆዮቋን ብገለን ብገለን ኣቦኻ ምናዳ ዘይርዳእ ኮይኑ ዘይከውን ዝዛረበካ እንትኾን ልክዕ ከምቲ ኣቦኻ ዘይከውን ተዛረበካ ዘይከውን ሰብ ኮይንካ ትዓቢ። ሕጂ ኣታችመንት ዝበሃል ኣሎ፣ ፋሚሊ ኣታችመንት ዝበሃል ኣሎ። እዚ እንግሊዝኛ ከማን ሕጂ ሃውስ ኪፐር ኮይነ እየ ፈሊጠ እምበር ተማሂረ ኣይኮንኩን። ታች ሓልዮት ወድኻስ ከም ዝናፍቐካ ክትገብሮ ኣለካ። ነዲኡ ከም ዝናፍቕ ትገብሮ፣ ስድርኡ ከም ዝናፍቕ ትገብሮ። ክትሓልየሉ ኣለካ። እንድሕር ስኢንካ እውን ስእነትካ ክትገልጸሉ ኣለካ። እብራሂም ወደይ፣ ኣብርሃም ወደይ፣ ኣነ እኮ ስኢነ እየ እምበር ንኣኻ ዘይኮነ ክሕግዘካ እውን ይኽእል። ኣብ ክውንነት ተመርኪዝካ ስለ ትዛረብ ዘለኻ። ግን እንታይ ስረ ድልዩካ እዩ? ሓጺብካ ዘይትኽደን ወዲ ሰበይቲ ስረ ኸኣ ደሊኻ ስለምስ ወይለ ባባ ስረ ደቂ እከለ ክደኑ ወረ በትሪ ሕዝ ድሓ እንድሕር ከምኡ ኢልካ ዋዕ፣ እንታይ ዝመላለሰለይ ከ? ሕሊ እኳሲ ምን ናይ ምርድዳእ ዓቕሚ ስለ ዘየለ ነዚ ጨዲዶም ዝሓለፉ ግን ብጣዕሚ ሓያላት እዮም ይብላኒ። ከምዚ ንምሳሌ ከምዚ ንዓና ዝወረደና ኸኣ ዘይግድሶም ሰባት እንድሕር ኣዕብዮምኻ ኸኣ ክትመሃር እውን ኣይደልዩኻን እዮም። ምኽንያቱ ንዖም ኣይግድሶምን እዩ። ምሳሌ ዘይግድሳ እሞ፣ ዘይግድሳ ሓትኖ፣ ዘይግድሶ ሓወቦ ድሕር ኣዕብዮምኻ እውን እንተተምሃረ ተምሃረ እንተዘይተምሃረ ትርጉም ትምህርትኻ ይነገሩኻ ከማን ትዓቢ። ወላ እንተተረፍካ ኣይግድሶምን፣ ምኽንያቱ ውላዶም ኣይኮንካን። ኣሎ ኸኣ ወላዲ ኣተዓባብያ ኸኣ ትጠፍኦ ኣሎ። ሕጂ እቲ ምስ ጎበትካ ወዲ 25 ወዲ 26 ምስ ኮንካ ኣብ ክልተ ነገራት እንዲኻ ትፈልዮ። መበቆሎ ስርዓተ ኣካልካ ብርቱዕ እንድሕር ኮይኑ፣ እቲ ኣተዓባብያኻ ብዘየገድስ ፈንጢስካ ንኸባቢኻ ኣስተውዒልካ ብየናይ ከም ዝሕለፍ ኣጽኒዕኻ መነባብርኡ ዘመሓይሽ ሰብ ኣሎ። ወዲ 25 ዓመት ኮይኑ ኣጋጣሚ ተዳሂሉ ዝዓበየ፣ ምሳሌ ሞራሉ ተተንከፈ ወይ ከዓ ብወለዱ እውን ዘይዕጉብ ኣተዓባብያ ዝዓበየ ድማ፣ ሰብዚ ድማ ከምቲ ዘድሊ ስለ ዘይዓቢ መብዛሕትኡ ግዜ መንጸርጸሪ፣ መብዛሕትኡ ግዜ ንዝኾነ ነገር ዋላ ክተረድኦ እንድሕር ፈቲንካ ቅድም ስለ ዘይቀሰን፣ ቅድም እቲ መጀመርያ ግዜ ብመሰረቱ ቆልዓ፣ ኣነ ዝብለካ እዚ ብቁልዕነትካ እንድሕር ፍቕሪ ናይ ስድራ ቤት ዘይሓዲርካ፣ ፍቕሪ ማለት ንስኻ ተምጽኦ ፍቕሪ ኣይኮነን፣ ኣተዓባብያኻ ዝተበደልካ እንድሕር ኮይንካ ማዕሪኡ ኢኻ ትሳቐ። ማዕረ እታ ዝሰኣንካ ኢኻ ትሳቐ። ወላ ገንዘብ ርኸብ፣ ወላ ዓቢ ሚልዮነር ናይ ዓለም ኮይንካ መዓር ብልዕለኻ እንተሃለብካ፣ ብቁልዕነትካ ናይ ቁልዕነት ነገር እንድሕር ዘይረኺብካ፣ ኩሉ ሻዕ ዘረባኻ ጎቦ፣ ወይ ዕቡይ ትኸውን፣ ወይ ምኩሕ ትኸውን፣ ወይ ተጃሃራይ ትኸውን፣ ወይ ዘይከውን ትሓስብ። ኩሩዕ ነፍስኻ ምእላይ እዩ። ዕቡይ ሰብ ምንሻው፣ ሕነ ጥራይ ኢኻ ትፈዲ። ድሕሪ ምሳሌ ስድራኻ በዲሎምኻ፣ ሕነ ብልዕሊ ሕብረተሰብ ኢኻ ትፈዲ። ንሕብረተሰብ ትጸልእ። ንዝኾነ ነገር ብጎቦ ይርዳእካ። ንልክዕ ልክዕ መሲሉ ይርዳእካ። እዚ ካብ መን ዝመጸ እዩ? ካብ ኣተዓባብያ ዝመጸ እዩ ይብል ኣነ ብናተይ ኣረኣእያ ማለት እዩ። ኣነ ሕጂ ብዙሕ ኣይተማሃርኩን። ተማሂረ ኣይኮንኩን ዝዛረቦ ዘለኹ። ቀዲሐ ካብ ሰብ እየ ዝዛረቦ ዘለኹ። ወይ ርእየ እንድየ ዝዛረቦ ዘለኹ። ክስታይ ትኸውን ጨካን። ኣነ እኳ ከም ዝዓበኹስ ተዓዲኡ ይኸውን። ወላ ቀራን ዘረባ ዝዛረብ። ስኢሉ ተባኣሳይ ብዘየገባብ ክረዳዳእ ዘይክእል ሰብ ኮይንካ ትዓቢ ማለት እዩ። እዚ ኣብ ውሽጥኻ ቁሱን ስለ ዘይኮነ እዩ። ግን ብስድራ ቤት ዝዓበኻ ኣፍራይምነት ኣለካ። እንተሰኣንካ ጽፉፍ ስእነት፣ እንተረኸብካ ጽፉፍ ርኽበት፣ ክትዛረብ ስሩዕ ዘረባ ትዛረብ። ኣብ ዘድሊ ሓይሊ ትጥቀም፣ ኣብ ዘድሊ ሕውነት ትጥቀም። ዘየድሊ ስራሕ ኣይትሰርሕን እንድሕር ኮይንካ፣ እዚ እንታይ ማለት እዩ? ኣተዓባብያኻ ስሩዕ ዝኾነ እዩ። ግን ካልእ ኣሎ፣ ሳልሳይ መበቆለ ስርዓት ኣካልካ ብርቱዕ ኮይንካ ብተፈጥሮኻ እንድሕር ኮይንካ፣ ወላ ኣብ ናብራኻ እውን ፍሉይ ሰብ ትኸውን። ምሳሌ ብናብርኦም ሕጂ ሓያላት ኣለዉ። ብጣዕሚ ሓያላት ናብርኦም የመሓይሹ። ንሳቶም ሕጂ እንታይ ይበሃሉ? መበቆለ ስርዓተ ኣካሎም ጽሩያት ሰባት ዘይደሃሉ ማለት እዩ። ከምዚ ምናልባት ኣብ ደሞምሲ ከምዚ ካልሽዩም ዝበዝሖም እውን ይኾኑ፣ ወይ ፖታስዩም ወይ ገለ ባህሪ ከዓ ጥዑይ ምሽ ኣለካ። ምሽ ቆልዓ ሕጂ ኣሎ፣ ወላ ክልተ ኣሕዋት ከሎ ጣዕ ኣቢልካዮ ተመሊሱ ጣዕ ዘብለካ። ቆልዓ ከዓ ሓንሳእ ዝብል ንምንታይ ድዩ? ፍጥረቱ ባህራሪ ፍጥረት ኣለዎ። ኣብ ፍጥረት ክትኣቱ ይኽእልና። ስለዚ ሕጂ መበቆለ ስርዓተ ኣካልና በሃል። ግን ከም ሓላፍነት ማእኸላይ ሰብ፣ ኖርማል ሰብ ኮይንካ ኣተዓባብያኻ ጥዑይ እንተኾይኑ፣ ኣተዓባብያ ወሳኒ እዩ ይብል ኣነ። ንምንታይ መስለካ? ተመኪረ እየ። ህድእ ኢልካ ትዛረቦ ቆልዓ፣ ኮፍ በል፣ ኣበይ ጸኒሕካ? ባባ ኣብቲ ንጻወት ጸኒሕና። ምስ መን ትጻወት ጸኒሕካ? ህድእ፣ ምስኡስ ክስታይ ትገብር? ውይይት። ሰባት ኮፍ በል፣ ቀራቢ፣ ስዲ፣ ኪድ በል፣ ኣብቲ ኪድ፣ ዝሕልካዮ። ባባ ስኢሉ ይርድኦ እዩ። ግን ኮፍ ኣቢሉ፣ ንዓ ኮፍ በል እስኪ ኣብዚ። እንታይ ትገብር ጸኒሕካ? ከምዚ ከምዚ ኢለ ዝጻወት። ክሳዕ ሕጂ ሰብ ዝጻወት እዩ። መስዩ እንድዩ። ኖ፣ ኖ፣ ባባ፣ ኣይደልን ዝወደይ። ኩዕሶ ሰዓት 6 ትጻወት፣ እግርኻ ተሓጺብካ፣ ወላ ርኹብ ስኡን ኩን። እግርኻ ተሓጺብካ መጺኻ ኣብዚኣ ዝወደይ መጽናዕትኻ ትገብር። ኣነን ኣዴኻን ንምንታይ ዲና ወሊድናካ? እንታይ ክገብረልካ ምሸት ምድሪ? ሕልካ እቲ ቆልዓ ፍቕሪ ስድራ ቤት ይሕዞ። ኦፋ፣ ሱቕ በል፣ ንዓላ፣ ኪድ በልዮ። ጨናዊ። ተንበርክኽ ኣብልዮ። ወዲ ሰበይቲ። እንታይ ዲኻ ለካ ከም ዘና? ኣነ ወዲ ጠቕላይ ኣነ። መጻወቲ ድዩ? ርግጽ ርግጽ ዘይተብልዮ። ስዲ። ድሕሪ ሕጂ፣ ሓይ መጺኡ ናይ ትምህርትኻ ይሓተካ። ኣበይ ውዒልካ ይብለካ። ኣለዉ ገሊኣቶም ንገዛ ሽምካ ጠፍኦም። ንኬፍ ግዲ ወልዱኻ ኮይኖም። እቲ ዓቢ ዓቢ እንተዘይዓቢ ዕንድዳ ገለመለ ኣበይ ኣሎ እቲ ደቂሱ? ጨናዊ ኣበይ ጸኒሑ? ጨናዊ እየ ዝብለካ። ስዲ ሰበይቲ ፈረም እዮም። ዜጋ ንዓ ኮፈል ኢሉ ዘዕልለካ ኣቦ ገይሩልካ ማለት እዩ። ንሳ እያ እታ ምንባር። ምሳኻሲ ወይ ምሳኻስ ይረዳዳእ። ባባ ሳእኑ ተቐዲዱ እንድዩ። ደሞዘይ ውሑድ ኮይኑ እምበር፣ እዚ ወደይ እንታይ ደለዎ እዩ? ኣይ ንዓኻ እንደ ዝሰርሕ ዘለኹ። ክሕግዘካ ከኣ ፈትን። ብርከ ተማኽሮ ኢኻ ዘለኻ፣ ዋላ ወዲ 10 ጫማ ንዓኻ ዘይኮነ፣ እዚ ወደይ ኣጆኻ፣ ድሕር ማህያ ወሲኹምኒ፣ ለካ ከምዚ መሓዛኻ ማህያ ወሲኹምኒ እዚ ወደይ፣ ለካ እዩ። ካልኣይ ነገር ከኣ እዚ ወደይ ጸሎት ጌርካ፣ ወይ ከኣ እስላማይ እንተኾይኑ ከኣ ቁርኣን ቀሪእኻ እዚ ወደይ ደቅስ። ሕጂ ወይለይ ባባ ስባ ስኢኑ እዩ እምበር ናተይ ጽቡቕ እዩ ዘድልዮ። እቱ ከይበልካ ኣብ ኣዴኻ ጸኒሕካ ድሕሪ ኢልካ ተወዲኣ እያ። ኣብ ኣዴኻ ጸኒሕካ ጨናዊ ኣነ ወዲ ተኽላይ ኣነ እታ ቆልዓ ርዳእኒ ኣሎ፣ ይርእየካ ኣለኹ። ወዲ 10 ዓመት ኮይ ይርእየካ ኣለኹ፣ ኣእጋርካ ክሰብረን እየ። እዛ እኮ ብዛዕባ ትምህርቲ ይሓተና፣ ኣእጋርካ ክሰብረን፣ ተሰበር። ሕልኳስ፣ ዋ፣ እንታይ መዓት እዩ? ኣነሲ ክዋጋእ ድየ ተወሊደ፣ ክሕንቀቕ ድየ ተወሊደ ኢልካ፣ ዋ፣ ናይ ሞራልካ ተንረኽመሽመሽ ይብል። በቃ ክሱእ መዓለም ትብል ከም ትበሃ ክሱእ በለካ፣ ብናይ ክሱእ መዓለም ከዓ ትነብር። ዘይነብር ሰብ ደሎ ትነብር ኢልካ፣ ወላ ነቦኻ እውን ክብረት እውን ኣቦኻ ይጽበ ስለ ዘይፈለጠ እንታይ ከም ዝገበረ ሽዑ ጠልሞ። ሕጂ ትርኢ እንዲኻ ጠሊሙና እንድዩ። ቴሌፎን ፍቕሪ ስለ ዘየለ እኮ እዩ። ግን ኮፍ ኣቢሉ ድኻ ዝሓጸብ ወላዲ ኮፍ ኣቢሉ እንድሕር ተረዳዲኡ ምሳኻ ቀሰይ ገይሩ ህድእ ኢሉ ብባህልን ብልምድን፣ እዚ ወደይ እንዳ እከለ ክንከይድ ኢና፣ እንዳ እከለ ክንበጽሕ ኢና፣ እንዳ እከለ ኣዝማድካ እዮም፣ እንዳ እከለ ከምዚ እዩ ዝግበር፣ ምስቲ ባህሊ ተሓሒዙ እንድሕር ኣዕብዩ እኳ ዋላ ሓንቲ በቃ። ምኽንያቱ በቲ ልክዕ ዝዓበየካ ኸዓ ልክዕ ዝኾነ መነባብሮ ኸዓ ምስ ኣረገ በርከተ እርጋን ኣይተርፍን እያ። ምስ ኣረገ እቲ ትገብሮ ነበረ ገለመለ ስለ ዘይረአ፣ ዘናፍቕ ስራሕ ስለ ዘይሰርሐ፣ ሕጂ ኣብ ሽወደን ከይዶም 20 ዓመት ንስድሮም ቴሌፎን ዘይገብሩሎም ኣለዉ። ብጣዕሚ ክፉኣት ኮይኖም ጥራይ እውን ክትብል ኣይትኽእልን። ኣተዓባብያ ዝበደሎም ክኾኑ ይኽእሉ፣ ባባ ዝበደሎም ክኾኑ ይኽእሉ። ኣደ እውን፣ ኣደ ድማ ፍቕሪ ስለ ዝኾነት፣ ኣደ ድማ ኣደ ሕቑፊ ስለ ዝኾነት፣ ኣደ ክትገብሮ ዝግባእ ነገር ኣሎ። ኣደ ትሓቑፈካ፣ ተዕብየካ፣ ጥዑም ትዛረበካ፣ ሓልዮት። ኣዴኻ እውን ዕብድብድ ኣለዋ ኣብ ርእሳ ኮይኑ፣ ባዕልኻ ባዕል ኣዴኻ ትፈልጥ እንድሕር ኣብዚሓ፣ ማለት እቲ ኣደውነት እውን ሲ ከምዚ ይነጽል ማለት እየ። ክዋሰብ፣ ክምርዖ ገለመለ ይኽእል እንድዩ፣ ግን እቲ ንሱ ዝገብሮ ነገር፣ መብዛሕትኡ ነገር ብኣሉታዊ ነገር እዩ ዝሪኦ። ምኽንያቱ ብኣሉታዊ ኣተዓባብያ ስለ ዝዓበየ። ኣይትሪኦም ዲኻ እዞም ዘንጸርጽሩ? ዋላ ሕጂ ንስኻስ ካብኦም ንላዕሊ ዘይትፈልጥ ኮይንካ ሓሳብ እንድሕር ኣቕሪብካ ገለመለ ገለ፣ ምሽ ዘይቅበሉኻ ኣለዉ። ውሽጡ ዘይዕጉብ እኮ እዩ። ምሽ ኣንተ ነካ ውሽጥኻ ዕጉብ እንድሕር ዘይኮይንካ መንጸርጸሪ ኢኻ። ውሽጥኻሲ ክስታይ እዩ። ብልክዕ ኣይዓበኻን። ወላ እቲ ኣቦኻ እውን ከምኡ ኮይኑ ይኸውን። ሕነም ንምፍዳይ እኮ እዩ ኣቦኻ ከምኡ ኮይኑ። ዕጉብ ኣይትኸውንን። ወላ ኣብ ሓዳርካ ቅሱን ኣይትኸውንን። ምኽንያቱ እንታይ መስለካ? ወይ ንሱ ሓንጺጽካ ዓበይቲ መጻሕፍቲ ኣንቢብካ ተረዲእኻ፣ ከምዚ ካልእ ሰብ ዝርድኦ ተረዲእኻ፣ ካልእ ኣቦ እዩ ተጋግዩ፣ ዓለም ኣይኮነትን ግግይቲ ኢልካ፣ ምስ ልክዕ ብዓለም ተኸይድካ፣ ዓለም ንኹሉ ሓደ እያ ትብጽሖ። ዓለም እኮ ሓንቲ እያ ትብጽሓና። ብጣዕሚ እንድሕር ፈቲናያ ኣይትሐንቅቐናን እያ፣ ብጣዕሚ ተጸሊእናያ ኸኣ ካልኣይቲ ዓለም ስለ ዘይብልና፣ ዓለም ከም ዝግባእ ጌርና ንሕዛ። ግን ኩሉ ሻዕ ስድራ ቤቱ ብልክዕ ገይሮም ዘዕበይዎ ሰብ፣ እንተሰኣነ ጥዑም፣ እንተረኸበ ጥዑም፣ ጥበብ እንተተምሃረ ጥዑም። ምኽንያቱ ዝግባእ ፈጺሞምሉ እዮም። ህዱእ ሰብ፣ መስተውዓሊ ሰብ ትኸውን። እቲ ናይ ተፈጥሮ ንቕሓት ገለመለ ዝበል፣ እቲ ከም በዓል ንቕሓት፣ ከም በዓል ገለ፣ እዚ ናይ ተፈጥሮ ገዲፍካ እንታይ ትኸውን ሕጂ? እንታይ ማለት ምስካ? እቲ ግቡእ ሰብ እኮ ዝዘርኦ እዩ ዝዓጽድ። ሰብ እኮ ዝዘርኦ እዩ ዝዓጽድ። እንድሕር ኣተዓባብያኻ ብንእሽተኻ ከለኻ ኣቦኻ እንድሕር ዘረድኣካ ኮይኑ፣ እንድሕር ጽቡቕ ዝዛረበካ ኮይኑ፣ እንድሕር ዓለም ብልክዕ ዘርእየካ ኮይኑሲ፣ ዘይትመሓየሸሉ ምኽንያት የለን። ግን ይብለካ ኣሎ፣ ምናልባት ሕማቕ ዓብዩ፣ ካብ ካልኦት ሰባት ተማሂሩ፣ ሕማቕ ዝዓበኹዎ ባዕሉ ፈልጥ ኢሉ ብጓሓፍ ደርብዩ ኸኣ ብልክዕ ናይቶም ልክዕ ሒዙ ዝኸይድ ሰብ ከኣ ኣሎ። ግን ኣተዓባብያ ወሳኒ እዩ። ወሳኒ ንቆልዓ። ቆልዓ ዘበላሽዎ ስድሩ እዮም። ኣዴኻ ምስ ሰብ ኣንጸርጺራ መጺኣ እንድሕር ኣብ ገዛ ትኽትክተካ ኮይናሲ፣ ኣደይ ትእርመኒ ኣላ ኣይትብልን ኢኻ፣ ቆሎ ኣለዋ ኢኻ ትብል። ኣዴኻ ጌጋኻ ከየፍለጠ፣ እቲ ዝገበርካዮ ጌጋ ብልክዑ ከየፍለጠ ዝቐጽዓካ፣ ጌጋኻ ኣፍሊጡ ዝቐጽዓካ ሰብ እኮ ኣቦኻ ወላዲኻ ማለት እዩ። ወጅሃላይ እንድሕር ስቕ ኢሉ ዝቋየቐካ ኮይኑ ግን ኣይደልየካን ኣሎ ማለት እዩ። ንዓኻስ ኣይደልየካን እዩ። ስለዚ ውጽኢት ናታ ምስ ዓበኻ ኸኣ ማዕረ እያ። ንስኻ እውን ንኻልእ ሰብ ኣይትደሊን ኢኻ። ወይ ክትዕረ ኣለካ፣ ወይ ብመጻሕፍቲ፣ ወይ ብፈተውቲ። ወለድስ ግደ ኣለዎም። ብንእሽትኻ ከለኻ ወላዲ እዩ ወሳኒ። ወላዲኻሲ መዓስ ዝያዳ ካብ ደሞዝካ ገብረልካ ገለ እኮ ኣይኮነን። ወላዲኻሲ እሂን ምሂን ክብል ኣለዎ ምሳኻ። ወላ ብንእሽትኻ ከለኻ እንታይ የድልየካ? ዘይብለይ ከኣ የብለይን ይብለካ። ከም ኣቦ መጠንሲ የብለይን። ዘይብለይ ኮይነ እምበር ብርሃነ ወደይ እንታይ ደለዎ እዩ? ንዓኻ ዘይኮነ ንመን እንተኢሉኳሲ ዝያዳ ትፈትዎ። ምኽንያቱ ሓቂ እዩ ዝዛረበካ ዘሎ። ከባቢ ተራ ክህልዎ ከሎ ገዛኻ እኮ ምሉእ ከባቢ እዩ። ከባቢ ጥራይ ኣይኮነን። ከባቢ ክድርብዩኻ ኣለዎም ዕድልካ ክትርኢ። ከምኡ ምናልባት ከባቢሲ ድሕሪ ደርብዮም ሓደ ጥዑይ ኣዕብዩካ፣ ምናልባት ከባቢ ደሪሱ ማለት እዩ። ንምሳሌሲ ዝኾነ ሰብ እኮ ቆልዓ ኣብ ገገዝኡ እዩ ዝኣቱ። ኣብ ከባቢኡ ኣይኮነን ዝኣቱ። እቲ ዝዓበየ ከባቢኡ ገዝኡ እዩ። ገዛኻ እዩ ዘዕርየካ። ገዛኻ ውሽጢ ገዛኻ፣ ምኽሪ ናይ ኣዴኻ፣ ምኽሪ ናይ ኣቦኻ እዩ እቲ ንዓኻ ዕብየት ከምጽኣልካ ዝኽእል። ካልእ እኮ ኣብ ቅድመኻ እኮ ካልእ ጓና እዩ። ካልእ ኩሉ ሓባራዊ ኢኻ ትጻወት። ካብኡ ትወስዶ ውሑድ ክኸውን ይኽእል፣ ግን ናይ ገዛ ግን መሰረት እዩ። ገዛ መሰረት እዩ። ከባቢ ግን ካብ ናይ ከባቢኻ ትወስዶ ድሕሪ ነፍስኻ ምስ ከኣልካ እዩ። ምስ ስድራኻ ኮላ ግን ጨቢጦም ኣእምሮኻ እንድሕር ሒዞሞ፣ ወላ እቲ ከባቢኻ እውን ኣይርዳእካን እዩ። ብቆዮቓን ብገለን ብገለን ብዘይሓልዮት እንድሕር ሒዞምኻሲ፣ ለሓደ ዝኾነ ነገር ኩሉ ዝገብርዎ ሕሶት፣ ኣቦኻ ምስ ኣዴኻ ዝዛረቦ ዘረባ ዘይልክዕ እንድሕር ኮይኑ፣ ኣቦኻን ኣዴኻን ክዕሉ ኪዱ ደገ እንድሕር፣ ኣቦኻን ኣዴኻን ዝቋየቑ እንድሕር ኮይኑ፣ እንታይ ኢኻ ትዋጋእ ዲኻ ዘለኻ ትዓቢ? እኮ ኣተዓባብያ ኣይኮነን። ሕጂ እዚ ኢና ንብል ዘለና፣ ናይ ስእነት ናይ ርኽበት ኣይኮነን፣ ናይ ትምህርቲ ኣይኮነን። ስሩዕ ስድራ ቤት ኣለዉ። ስድራ ቤት ከዓ ናይ ራብሻ ኣለዉ። ትምህርቲ እውን ደፋኢ ዝኾነ ወላዲ ክህልወካ ኣለዎ። ወላዲኻሲ ትርጉም ትምህርቲ ንሱ እዩ ዝነግረካ። ክትኣቢ ክተጽንዕ እኮ፣ እዚ ወደይ ኣይትዓሽባ፣ እዚ ወደይ ወላ ምሳኻ የጽንዕ ኣቦኻ፣ ንዓ ክብለካ ኣለዎ፣ ጥቓኻ ኮፍ ከብለካ ኣለዎ። እንታይ ኣንቢብካ ዝብለካ እንድሕር ኮይኑ፣ ቫልዩ ናይ ትምህርቲ ትፈልጥ። እቲ ናይቲ ትምህርቲ ዋጋሲ ንባባ እኮ ከም ዝተሰምዖ ኢልካ መሃር። ግን ባዕሉ ፈልጥ ኢልካ፣ ኢልካ ሽጋራኻ እናሰተኻ ድሕሪ ትድቅስ ኮንካ፣ ኢለይ ሽጋራ እባ ትዓቢ ካብ ትምህርቲ ኢሉ። ሽጋራ እባ ትዓቢ ካብ ትምህርቲ ኢሉ፣ እታ ሽጋራ እንተን ገግ ናይ ኣቦኡ ወስድ። ኣቦ መጺኡ፣ "እዛ ኣለ ዶ እቲ ቆልዓ?" "እወ፣ መጺኡ ዶ?" "እወ፣ መጺኡ።" "ኣበይ ኣሎ?" "ጸወታ ከይዱ፣ ባዕሉ ፈልጥ ግደፍ እዩ። ተመሲሑ ድዩ?" በቃ ጥራይ እዩ። ልክዕ ከምዚ ከብቲ ብገዛኻ ዘሎ በሊዑ ዶ? ኣንተ መሲሑ፣ ተመሳሕ በል። እቲ ቆዮቓ ብምሳሕ ከዓ፣ ስዲ ወዲ ሰበይቲ፣ ስቕ ኢልካ ብላዕ ንዓል ኣቡኻ ጥፋእካ ያነ። ኣረ በሊዑ ገለ መለ፣ ዳሕራይ ኣበይ ከይዱ ይግድሶ ገለ መለ፣ ድሕር ኮይኑ፣ ንዓ ኮፍ በል። ኣጽኒዕካ ዶ? ተማሂርካ ዶ? ከይድካ ዶ? በጺሕካ ዶ? ክብለካ ክኽእል ኣለዎ። ምኽንያቱ ሓላፍነት እዩ። እምበር ምውላድ ደኣ ድሙስ ትወልድ እንድያ። ኣተዓባብያ ኣይጠፍኣካ እምበር። ድሙ ወልድ፣ ከልቢ ወልድ። ከልቢ ናይ ከልቢ ገብር፣ ሰብ ነብሲ ናይ ሰብ ይገብር። ምሉእ ሰብ ከዓ ሓላፍነት ይሽከም። መልክዕ ሰብ ለቢሱ ባዕሉ ፈልጥ ዝብል ከዓ ናይ ባዕሉ ፈልጥ ኮይኑ ይብላል።